ተባዕታይ ናይ ብሓቂ እሱ ዝፈትዋ ጓል ኣንስተይቲ ክትፈልጣ ተደሊኽን፣ ከምዛ ዝበልኩኽን፣ ባርባር ዘይትኸይድ፣ ናይ ቤተክርስትያን ትኹን፣ ተተኻኢሉ ናይ ቤተክርስትያን ሃይማኖታዊት ተኾይና እሞ ዝበለጸ እዩ። ኩሉ ኣድቫንቴጅ ኣለዎ። እዚ እዩ ከምዚ ዝሰርዕዎ። ኣብ ነብሳ ክብረት ዘለዋ፣ ስቕ ኢላ ጥራይ ነብሳ ኣብ ኢንስታግራም ናብ ገለን፣ ዋላ ስቕ ኢልካ እዚ ሴክስዋላይዝ ዝገብር ክዳውንቲ ምሽ ኣሎ። ሓንሳእ ሓጺር ክዳን፣ ሓንሳእ ገለመለ እንዳገበረት፣ ኣጥባታ በዚ ፍርቂ ፍርቂ እንዳተረኣየ ገለ ዘይኮነ፣ ስነ ስርዓት፣ ኣብ ነብሳ ክብረት ዘለዋ፣ ከም ናይ ኣዴታታ ማለት እዩ። ከም ናይ ኣዴታታ። ከምዚ ዓይነት ጓል እዮም ዝፈትዉ ንሶም። ካልኣይ፣ ከምዚ ጓል ኣንስተይቲ፣ ፐርከስ ኩላህና ንፈልጦ ኢና። ወዲ ተባዕታይ ንሓደ ወዲ ተባዕታይ ሓዳር ክገብረሉ ይደልን እዩ። ፍቕሪ ክሕዞ፣ ኣብ ፍቕሪ ክጅምር ንዓርኩ ተዘይኮይኑ፣ ከምኡ ይደልን እዩ። ሕጂ ገሌኽን ድማ ናብ ደቂ ተባዕትዮ ጸሪኽን ኢኽን። ገሌኽን ናብ ደቂ ተባዕትዮ ጸሪኽን። ሕጂ ንሱ ልክዕ ከምቲ ዓርኩ ናቱ ኮይንክን ትቐርባ ኣለኽን። ተረዲኽኒ? ገሌኽን ደቂ ኣንስትዮ ልክዕ ከም መዓርክና፣ ከም ማሕዛና፣ ከም ታሽሙ ኮይንክን።